سلام سلام تخاتلتي كم يلهم أنا إجزابير استمسجن يخون دهناي أنا لما عنت مدبي أبوان صوت هوركب نزقات أموت أجمات تمري بس أبع مستاي بلوس مفتاحي كم زخانة كاريكومية أنا لما عنت مدبي أبوان صوت هوركب نزقات أموت أجمات بلوس مفتاحي زخانة تمري بس أبع بخمي من جدي كتكمو خمسة لكم كاريكومية ناي تمري تغمي انتايو بخمي إناخه كنتقاملو زبلو ነገራት አስፈ حبيله كنغركم እስካብ ናይ መደበይ ፍጻመ ሓቢርኩምኒ ጽንሑ መደብና ናብ ብዙሓት ሰባት ንኽባጻሕ ላይክ ብምግባር ጀምርዎ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት ነዚለ ናብ መደበይ ከኣቱን ከለኹ ከም ዝፍለጥ ኣብ ውሽጢ 100 ግራም ተምሪ 227 ካሎሪ ይርከብ እዩ كمون 75 جرام كربوهيدرات نركبينا 7 جرام فايبر كمون 2 جرام بروتين كالوتون كم بوتاشيوم كوبن ايرن مغنيسيوم زامسلو تحسطوتات አውሽጢ 100 جرام تمري نركبينا ንጾታው ርክብ ዘለዎ ጥቅምታት ክንርኢ ከለና ድማ ታዩ በፍላይ ድማ ንደቂ ተባዕትዮ ናይ ቴስቴስትሮን ሆርሞን ብልዑል ዓቕሚ ንኽምንጨው ማለት እውን ንኽፍልፈል ከምኒ ማግኒዚየም ዚንክ ዘመሰሉ ኒውትሪንትስ ብጣዕሚ አድለይቲ ከም ዝኾኑ ንፈልጥና ነዘን ነገራት ድማ በቀሊሉ ኣብ ውሽጢ ተምሪ ክንረኽበን ስለንኽእል ኣብ ዋን ጾታው ርክብ ንዘጋጥሙ ጸገማት ብሉጽ መድኃኒት እዩ ተምሪ ብጸባ ቴስቴስትሮን ሆርሞን ናይ ጾታው ርክብ ድሌትናን ዓቕምናን ዝለዓለ ንኽኸውን ዝገብር ሆርሞን እዩ ስለዝኾነ ቴስቴስትሮን ሆርሞን ንኽውስኽ ድማ ተምሪ ምብላዕ ብጣዕሚ ወሳኒ ነገር እዩ ብፍላይ ብሓደ መዓልቲ ካብ ዘድልየና ናይ ፖታሽየም በዝሒ እቲ 20% ክንረክብ ንኽእል ኢና ተምሪ ብምብላዕ ብተመሳሳሊ እውን ማግኒዚየም ዚንክ ቫይታሚን B6 ዝኣመሰሉ ኒውትሪንትስ ክንረክብ ንኽእል ኢና ኣብ ተምሪ እዘን ኒውትሪንት ድማ ናይ ቴስቴስትሮን ሆርሞን በዝሒ ዝውስኹ ኒውትሪንት እዮም በዝሒ ቴስቴስትሮን ሆርሞን እንተወሲኹ ድማ ናይ ጾታዊ ርክብ ድሌትናን ዓቕምናን ንኽውስኽ ዝገብር ሆርሞን እዩ ብፍላይ ድማ ብጸባ ክንጥቀሞን ከለና ንጾታዊ ርክብ ዘለዎ ጥቕሚ ክንርኢ ከለና እንታይ እዩ ብፍላይ ክልተ ናይ ጾታዊ ርክብ ጸገማት ተምሪ ብጸባ ይፈትሐልና እዩ እቲ ቀዳማይ እንታይ እዩ ናይ ጾታዊ ርክብ ድሌት ምቕናስ እዩ ከም ዝፍለጥ ብዝተፈላለዩ ምኽንያታት ናይ ጾታዊ ርክብ ድሌት ክቕንስ ይኽእል እዩ ብፍላይ ብጥዕናዊ ጸገማት ክኾን ይኽእል እዞም ጥዕናዊ ጸገማት ንኣብነት ብሽኮርያ ሕማም ናይ ኮሌስትሮል ናይ ደም በዝሒ ናይ ልቢ ሕማም እዘን ሕማማት እዚአን ምስ ደምና ዝውዋር ዝተተሓዙ ሕማማት ስለዝኾኑ ናይ ጾታዊ ርክብ ድሌታትና ብጣዕሚ ንኽቕንስ ዝገብሩ ሕማማት እዮም እንታይ ደኣ ተምሪ ብጸባ እንተሰቲና ኣብ ውሽጢ ተምሪ ንረኽቦ ቀዲመ ዝገለጽኩልኩም ኒውትሪንትስ ስለንረክብ ናይ ጾታዊ ርክብ ድሌታትና ብልዑል መጠን ንኽውስኽ ዝገብር ዓይነት ምግቢ እዩ ነዚ ክብል እንከለኹ ንኽልቲኡ ጾታ እዩ ንደቂ ተባዕትዮ ጥራሕ ዘይኮነስ ንደቂ ኣንስትዮ እውን ብጣዕሚ ጥቕሚ ዘለዎ ዓይነት ኣበላልዓ እዩ ተምሪ ብጸባ ቅድሚ ሕዚ ናይ ጾታዊ ርክብ ድሌትኩም ልዑል ዝነበረ ሕዚ ንጾታዊ ርክብ ድሌትኩም ብጣዕሚ ዝቐነሰኩም ብሓንቲ ዙርያ ጾታዊ ርክብ ትደኽሙን ብሓንቲ ዙርያ ጾታዊ ርክብ ድማ እንደገና ዝህክየኩም እንተኾንኩም ከምኡውን ገና ናብ ጾታዊ ርክብ ክትገብሩ ክትሓስቡን ከለኹም ምንም ዓይነት ድሌት ዘይብልኩም እንተኾንኩም ተምሪ ብጸባ ተትምገቡ ክሕብረልኩም ይደሊ ከመይ ከም ዝዳለው ኣብ መወዳእታ ከባቢ ክሕብረልኩም እየ እቲ ካልኣይ ብፍላይ እዚ ንደቂ ተባዕትዮ እዩ እቲ ካልኣይ ጸገም እንሪኦ እዩ እዚ እንታይ እዩ መትሎ ደው ናይ ዘይምባል ጸገም እዩ ነዚ ጸገም ንምፍታሕ ብጣዕሚ ብሉጽ መድኃኒት እዩ ቀድም ኢለ ዝገለጽኩልኩም ተምሪ ብጸባ መትሎ ደው ናይ ዘይምባል ጸገም ምስ ናይ ደም ምዝዋር ዝተተሓዘ እዩ ናይ ደምና መዘዋወርቲ ትቦታት ብኮሌስትሮል ክኾን ይኽእል ብኻልእ ነገራት እውን ክኾን ይኽእል ናይ ደም መዘዋወሪ ትቦታትና እንዳጸበቡ ብዝመጹ ቁጽሪ ናብ መትሎ ዝኸይድ ናይ ደም በዝሒ ስለዝንእስ ደምና ናብ መትሎና እንተዘይበጽሑ ድማ ናይ መትሎ ደው ናይ ዘይምባል ጸገም ከጋጥመና ይኽእል እዩ ጸባ ብተምሪ ናይ ኮሌስትሮል በዝሒ ተመጣጣኒ ንኸውን ዝገብረልና ዓይነት ምግቢ እዩ ኮሌስትሮል ብበዝሒ ኣብ ውሽጢ ሰውነትና እንተሃልዩ ድኹም ዝኾነ ናይ ደም ምዝዋር ክህልወና ይገብር እዩ ቅልጥፍ ዝበለ ናይ ደም ምዝዋር እንተዘይሃሊና ድማ መትሎና ደው ናይ ዘይምባል ጸገም የጋጥሞ እዩ ስለዝኾነ ተምሪ ብጸባ ትሰትዩ እንተኾንኩም ናይ ኮሌስትሮል በዝሒ ይቕንሰልኩም እዩ ናይ ደምና ትቦታት እውን ክፍት ንኽብሉን ግፍሕ ዝበለ ናይ ደም መዘዋወርቲ ትቦታት ንኽህሉና
ዝጠቕመና ዓይነት ምግቢ እዩ። ስለዝኾነ ድማ ኖርማል ዝኾነ ናይ ደምና ምዝዋር ክህልወና ዝገብር እዩ። ሽዑ ድማ ናብ መትሎና እኹል ዝኾነ ደም ንኽበጽሕ ይሕግዘና እዩ። ኣብዚ ግዜ ኣብ እዋን ጾታዊ ርክብ መትሎና ደው ንኽብልን ንውሕ ንዝበለ ግዜ ንኽጸንሕን ዝሕግዝ ዓይነት ምግቢ እዩ እዚ። ስለዝኾነ እዘን ክልተ ዓበይቲ ናይ ጾታዊ ርክብ ጸገማት ብቐሊሉ ክነዳልዎ ብንኽእል ዓይነት ኣመጋግባ ማለት እውን ተምሪ ብጸባ ጸገምና ክፈትሐልና ይኽእል እዩ። ከመይ ክነዳልዎ ንኽእል ዝብል ነገር ክንርኢ ከለና ተምሪ ኣብ ጸባ ኣሕዲርና ንግሆ ብጥራሕ ከብድና ምስታይ እዩ። ካብ 4 እስካብ 5 ፍረ ተምሪ ኣብ ጸባ ኣሕዲርኩም ነቲ ፍረ ውፂኹም ነቲ ተምርን ነቲ ጸባን ኣብ ጥራሕ ከብድና ምስታይ እዩ ዝሜላ እዚ። ነዚ ነገር እዚ ካብ 1 እስካብ 2 ሰሙን ብተደጋጋሚ እንተጌርኩሞ ብጣዕሚ ልዑል ዝኾነ ለውጢ ክትርእሉ ኢኹም። ናይ መትሎ ደው ናይ ዘይምባል ጸገም፣ ናይ ጾታዊ ርክብ ድሌት ምቕናስ፣ ከምኡውን ተታሕዝቲ ዝኾኑ ናይ ጾታዊ ርክብ ጸገማት እንተሃሊኩም ኩልሻዕ ንግሆ ኣሊኩም ብምሕዳር ተምሪ ብጸባ ምስታይ ነዚ ጸገማትኩም ክፈትሐልኩም ይኽእል እዩ። ብጣዕሚ ብሉጽ ዝኾነ መድሓኒት እዩ። እዚ ክብል እንከለኹ ሓደ ክትፈልጥዎ ዘለኩም ነገር ኣሎ። እዚ እንታይ እዩ? ሰውነትኩም ገጅፍ ዝኾነ ረጎድቲ ሰባት ተምሪ ብጸባ ተዘይትጥቀሙ ይምረጽ። ምክንያቱ እንታይ እዩ? ልዑል ዝኾነ ሰውነት መርጎዲ ምግቢ ስለዝኾነ ካብቶም ብጣዕሚ መርጎድቲ ዝበሃሉ ምግብታት ሓደ ስለዝኾነ እዩ። ኮይኑ ግና ልዑል ዝኾነ ናይ ስብሒ በዝሒ ዘለኩም ሰባት ማለት እውን ረጎድቲ ሰባት ካብ ብጸባ ብማይ ኣሊኩም ተትጥቀምዎ ክሕብረልኩም ይደሊ። እቲ ካልኣይ ድማ ነቲ ተምሪ ብጸባ ጌርኩም ከም ጁስ ጥሒንኩም ምስታይ እዩ። ናብዚ መዓር ክትሓውስሉ ትኽእሉ ኢኹም። እዚ ድማ ዝበለጸ ጥቕሚ ንኽህልዎ እዩ ዝገብሮ። ንጾታዊ ርክብ ዘለኩም ድሌት እውን ናይ ምውሳኽ ዓቕሚ እዩ ዘለዎ። ብተወሳኺ እውን ጻዕዳ ሽጉርቲ ክተእትውሉ ትኽእሉ ኢኹም። ቅድሚ ሕዚ ኣብ ዝሰራሕኽዎ መደብ ጻዕዳ ሽጉርቲ ንመትሎ ዘለዎ ጥቕምታት ሓቢረልኩም ነይረ። ጻዕዳ ሽጉርቲ ንመትሎ ክንደይናይ ጥቕሚ ከም ዘለዎ ሓቢረልኩም ነይረ። ኣብ ውሽጢ ጻዕዳ ሽጉርቲ ዘለዎ ኒውትረንት መትሎ ደው ንኽብልን ንውሕ ንዝበለ ግዜ ንኽጸንሕን ጥቕሚ ከም ዘለዎ ሓቢረልኩም ነይረ። ስለዝኾነ እንተተኻኢሉ ናብቲ ናይ ተምርን ጸባን ጁስ መዓርን ጻዕዳ ሽጉርትን ምውሳኽ ኣድላይ እዩ። ምክንያቱ እንታይ እዩ? ጥቕምታቱ ምብዛሕ እዩ ዝኸውን ማለት እዩ። ኮይኑ ግና ጻዕዳ ሽጉርትን መዓርን ዘይምውሳኽ ትኽእሉ ኢኹም። ክነጠቓልሎን ከለና ተምሪ ብጸባ ብዘን ክልተ መንገዲ ኣዳሊኹም ናይ ጾታዊ ርክብ ጸገማትኩም ክትፈትሑ ትኽእሉ ኢኹም። ናይ ሎማዓንቲ መደበይ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይኣነየለይ።